سلام كمي تخونو كبرات تخطاتلتي لومي بدوهتاتنا قرمتن اتفتاتن ناي بلانيتنا زحزلة نام معموق مريت آتيو زدهسس بزعبا من قدقات مدري مدبات دالينا لنا اب تحت مدري قزفت تسلاتات ناي اخاوح كم زنساففون كم زقاجون نملكع مدرنا بقص علي غرص وخم مغانو من متن زوم حيلتات حالفهم من قدقات مدري نبلو برتع من قصاص فوترو بخمين سلمنتين يخصتو بزعبا اب تحت مدري زخصتون زنقساسون استفالاليو عينتات معبلات من قدقات مدري كم اون زوم نطفتات اب سبعون لعلوي كفال مدرن كغرفو زخولو صلواتات مبرغ نبينا سناي مكتل بمجمرتا من قدقات مدري بغبو نمردا كحجزنا بزعبا قوما بلانيتنا مريت نيشتيك نغلصينا مدري بمثلي ناي بازل استغاطاطمو بتكتونيك بليت زفلطو استفالاليو صلاتات ወይ ክፋላት ዝቆመት ኮይና زوم صلاتات ወይ ክፋላት ኣብቲ ውዑይን ብኸፊል ፈሳሲ ዝኾነን ብማንትል ዝፍለጥ ቀጸላ ይንሳፍፉ زوم ኣብ ደጋዊ ክፋል መሬት ዝርከቡ ጽላታት ዋላ ኮይነ ዝተብህለሎም ኣብ ዓመት ካብ 1 ክሳብ 10 ሰንቲሜትር ምንቅስቓስ ዝገብሩ ኮይኖም ዓበይትን ተረርትን መቃላት እዮም ክልተ ኣካላት ወይ ቴክቶኒክ ጽላታት ኣብ ምንቅስቓስ ኣብ ዝራኸብሉ ክጋጨው ክፈላለዩ ወይ ንሓድሕዶም ክመሓላለፉ ይኽእሉ እዚ ምትእስሳር ዝፍጸመሎም ቦታታት ወይ ከባቢታት ድማ ፎልት ላይንስ ወይ መስመራት ስሕተት ተባሂሎም ይጽውዑ መብዛሕትኡ ምንቅጥቃጥ ምድሪ ኣብዞም መስመራት ስሕተት ዝፍጸም እኳ እንተኾነ ሳሕቲ ኣብ ውሽጢ ናይቶም ክፋላት ባዕሎምን ከጋጥም ይኽእል መስመራት ስሕተት ብሚዛን ናይ ላዕለዋይ ክፋል መሬት ዝፈጥሮ ብርቱዕ ጸቕጢ ነቕዓቶም ዕጽዋት እዮም ምንቅስቓስ ናይ ጽላታት ወይ ክፋላት ኣብ መስመራት ስሕተት ዘይተኣደነ ጸቕጥን ወጥርን ይፈጥር ኣብ መወዳእታ ጸቕጢ ኣዝዩ ስለ ዝዓቢ እቶም ኣኻውሕ ክጻወርዎ ኣብ ዘይክእልሉ ደረጃ በፂሑ ሃንደበት ከም ዝስበርን ዝሽርሸርን ይገብር እዚ ሃንደበታዊ ምብታኽ ወይ ምዝንባል ብመልክዕ ምንቅጥቃጥ ማዕበላዊ ጸዓት የመንጭሞ ምድሪ ከም ዝናወጽ ይገብር ስለዚ ምንቅጥቃጥ ምድሪ ኣብቶም ኣብ ትሕቲ ቅርፊ መሬት ዝርከቡ ብመስመራት ስሕተት ዝኽሰት ሃንደበታዊ ቅልጡፍ ከምኡውን ነውጻ ምንቅስቓስ ናይ ቴክቶኒክ ፕሌትስ ወይ ቴክቶኒካዊ ጽላታት ዝፈጥሮ ምሽርታት እዩ ማዕበላት ምንቅጥቃጥ ምድሪ እዚ ኣብ ውሽጢ መሬትን ሊቶስፌርን ዝጓዓዝ ዓይነት ጸዓት ምንቅጥቃጥ መሬት ብመጠን ዝተዓቀበ ጸዓት ብመልክዕ ዞም ማዕበላት ይፍኖ ማዕበላት ምንቅጥቃጥ ምድሪ ዝስከምዎ ጸዓት ነቶም ዘንቀጥቅጡ ባእታታት ንኽጓዓዙ ዝገብር ኮይኑ ብኣብነት ክንገልጾ ምስ ንፍትን ልክዕ ምስ እምኒ ኣብ ማይ ምስ ንድር ብዝፍጠር ማዕበል ተመሳሳሊ ኮይኑ ከምቲ እምኒ ዝፈጥሮ ከቢብ ዝዓይነቱ ማዕበላዊ ቅርጺ ምንቅጥቃጥ ምድሪ ድማ ካብቲ ናይ ምምዝባል ዞባ ተበጊሱ ናብ ኩሉ ኣንፈታት ዝጓዓዝ ማዕበላት የመንጩ ጸዓት ማዕበላት ምንቅጥቃጥ ምድሪ ካብቲ ብፎከስ ዝፍለጥ ምሽርታት ናይ ኣኻውሕ ዝብገሰሉ ቦታ ብቕልጡፍ ይብተን እቲ ኣብ ገጽ ምድሪ ኣብ ልዕሊ ፎከስ ዘሎ ነጥቢ ድማ ብኤፒሰንተር ወይ ልዕለ ማእከል ይፍለጥ ሰለስተ ዓይነታት ምንቅስቓስ ቴክቶኒካዊ ጽላታትን ኣብ ምንቅጥቃጥ ምድሪ ዘስዕቦ ጽልዋን ከምቲ ኣቐዲሙ ዝተገልጸ ምድሪ ብዝተፈላለዩ ጽላታት ወይ ክፋላት ተጋጣጢማ ዝቆመት ኮይና ኣብቲ ብመስመራት ስሕተት ዝፍለጥ ዞባ ዝፍጠር ሰለስተ ዓይነት ምንቅስቓሳት ኣብ ምፍጣር ምንቅጥቃጥ ምድሪ ብዝፈጥሮ ጽልዋ ክንከታተል ኢና ቀዳማይ ክልተ ጽላት ምድሪ ንሓድሕዶም ኣብ ዝጋጨውሉ ሓደ ክፋል ኣብ ትሕቲ ካልእ ክፋል ክኣቱ ክግደድ ይኽእል እቲ ንውሽጢ ዝኣቱ ናብ ማንትል መሬት እናወረደ ምስ ከደ ኣብቲ ዶባት ናይቲ ጽላት ጸቕጢ ይፈጥር ኣብ መወዳእታ ጸቕጢ ነቶም ኣኻውሕ ክስበሩ ብምግባር ዝተዓቀበ ጸዓት ይፍንው እሞ ምንቅጥቃጥ ምድሪ የስዕብ ካልኣይ ኣብ ዝተፈላለየ ዶባት መስመራት ስሕተት ክልተ ጽላት ካብ ናሓድሕዶም ኣብ ዝረሓሓቕሉ ግዜ ኣብ ቀራፍ ወይ ላዕለዋይ ገጽ ምድሪ ከፋት ይፈጥሩ እዞም ክፋላት እናተፈላለዩ ምስ ከዱ ካብ ውሽጢ መሬት ዝወፀ ማግማ ነቲ ኸፋት ብምምላእ ሓድሽ ቀራፍ ይፈጥር ሓደ ግዜ ኣብ ከምዚ ዝኣመሰለ ዶባት ዝግበር ምንቅስቓስ ነቶም ጽላት ልሙድ ብዘይምዃኑ ይቕርቆሩ እሞ ጸቕጥን ዓበየ ምስ ከደ ኣኻውሕ ንኽስበሩ ገይሩ ምንቅጥቃጥ ምድሪ የስዕብ ሳልሳይ ጽላታት ብተዛማዲ መንገዲ ንሓድሕዶም ኣብ ዝመሓላለፉሉ እዋን ብሰንኪ ምትሕንፋጾም ኣብ ቦታኦም ይዕፀው እሞ ጸቕጢ ንኽእከብ ይገብሩ እዚ ጸቕጢ ካብቲ ናይ ምትሕንፋጽ ተጻዋርነት ምስ ዝሓልፍ እቶም ኣኻውሕ ክበታተኑ ገይሩ ምንቅጥቃጥ ምድሪ ይፈጥር ብፍጥነት ማዕበል ዝፍለጥ ፍጥነት ምንቅጥቃጥ ምድሪ ብናይቲ ዝመሓላለፉሉ ኣካል ባህርያትን ናይቲ ምንቅስቓስ ጸዓትን ይፈላለ ብተወሳኺ ኣብ ዓይነት ማዕበል ምንቅጥቃጥ ምድርን ባህርያት ናይቲ ማዕበል ዝዝርግሓሉ ስነ ምድራዊ ኣካል ሓዊሱ ኣብ ብዙሓት ረቑሒታት ይምርኮስ ምስ ምንቅጥቃጥ ምድሪ ዝተኣሳሰሩ ክልተ ቀንዲ ዓይነታት ማዕበል ኣለዉ ንሳቶም ቀዳማይን ካልኣውን ማዕበላት ኮይኖም
እቶም ብፒ ዌቭስ ዝፍለጡ ቀዳማይ ማዕበላት ካብቶም ብኤስ ዌቭስ ዝፍለጡ ካልኣዊ ማዕበላት ብዝቐልጠፈ ይጓዓዙ። ድሕሪ ምንቅጥቃጥ መሬት ኣብ ሓደ ውሱን ቦታ ብዝቐልጠፈ ይበጽሑ። ብገምጋም ቀዳማይ ማዕበላት ኣብ ቅራፍ መሬት ወይ ኤርዝስ ክራስት ብኣስታት ካብ 6 ክሳብ 8 ኪሎ ሜትር ኣብ ካልኢት ወይ ሰከንድ ፍጥነት ይጓዓዙ። ካልኣዊ ማዕበላት ድማ ብማእከላይ ገምጋም ካብ ኣስታት 3 ክሳብ 4 ኪሎ ሜትር ኣብ ካልኢት ይጓዓዙ። እዞም ማዕበላት እዚኦም ኣብ መሬት ንዘለዉ ንጥረ ነገራት ምስ ኣንፈት ናይቲ ማዕበል ንቕድሚት ክንቀሳቐሱ ብምግባር ይዝርግሑ። እዚ መብዛሕትኡ እዋን ምንቅጥቃጥ ምድሪ ከም ዝስምዓና ይገብር። ፍጥነት ማዕበል ምንቅጥቃጥ ምድሪ ከከም ጂኦሎጂካዊ ባህርያት ናይ ዞባ ክፈላለ ዝኽእል ኮይኑ፣ ንኣብነት ኣብቲ ጻዕቂ ወይ ዝያዳ ተሪር ኣኻውሕ ዘለዎ ከባቢታት ማዕበላት ምንቅጥቃጥ ምድሪ ምስቲ ፎኪስ ወይ ዝተሰባበረ ኣኻውሕ ዘለዎ ከባቢታት ክነጻጸር እንከሎ ብዝቐልጠፈ ክጓዓዝ ይኽእል። ብተወሳኺ ፍጥነት ምንቅጥቃጥ መሬት ብኻልኦት ረቋሒታት ከም ዕምቆትን ዕቤትን ከምኡውን ዝርግሐ ማዕበል ክጽልዉ ዝኽእሉ ጂኦሎጂካዊ ኣቃውማ ወይ ዶባት ምህላዎም እውን ክጽሎ ይኽእል። ዕቤት ምንቅጥቃጥ ምድሪ ብሴስሞሜተር ዝተባህለ መሳርሒ ዝዕቀን ኮይኑ ብመጠን ሪክተር ድማ ይሕበር። ካልእ ብሰፊሑ ንጥቀመሉ መሕበሪ ድማ ሞመንት ማግኒቲዩድ ስኬል ዝበሃል ኮይኑ ብምንቅጥቃጥ ምድሪ ዝፍኖ ጠቕላላ ጸዓት ኣብ ግምት ዘእተወ እዩ። ምንቅጥቃጥ ምድሪ ብዓቆኑን ጽልኡን ክፈላለ ይኽእል። ንኣሽቱ ምንቅጥቃጥ ምድሪ ብደቂ ሰባት ከይተሰምዑ ክሓልፉ ከለዉ፣ ዓበይቲ ምንቅጥቃጥ ምድሪ ድማ ኣብ ህንጻታት ትሕተ ቅርጺ ህይወት እውን ከይተረፈ ርኡይ ጉድኣት የስዕቡ። ብተወሳኺ ምንቅጥቃጥ ምድሪ ሓደ እዋን ከከም ናይቲ ከባቢ ስነ ምድራዊ ኩነታት ከም ምፍራስ መሬት፣ ሱናሚ ወይ እውን ንጥፈታት እሳተ ጎመራ ከይተረፈ ካልኣዊ ሓደጋታት ከስዕብ ይኽእል። ንኣብነት ኣብ 2011 ኣብ ጃፓን ዘጋጠመ ህይወት ኣስታት 16,000 ሰባት ዝወሰደ ብትሽዓተ ማግኒቲዩድ ዝተዓቀነ ዓቢ ዕንወት ዘስዓበ ብሱናሚ ዝተሰነየ ምንቅጥቃጥ ምድሪ ኣካል ናይዚ እዩ። ኣብ ዓለምና ኣብ ዓመት ከባቢ 15 ቡርቱዓት ማለት 7 ወይ ልዕሊኡ ማግኒቲዩድ ዝዕቀኑ ምንቅጥቃጥ ምድሪ የጋጥሙ። ካልኦት ዘይነስተውህለሎም ብኣሽሓት ዝቑጸሩ ክህልው እውን ይኽእሉ። ምንቅጥቃጥ ምድሪ ካብ 5 ክሳብ 700 ኪሎ ሜትር ዕምቀት ናይ ምድሪ ይውገስ። ከባቢ 95 ሚእታዊት ምንቅጥቃጥ ምድሪ ዝፍኖ ጸዓት ካብ ውሕዳት ብተዛማዲ ጸበብቲ ዝኾኑ ዞባታት ዝብገስ ኮይኑ፣ እዞም ዞባታት ኣብ ናይ ምምዝባል ገጽ ምድሪ ቴክቶኒካዊ ንጥፈታት ተጽዕኖ ዘለዎም ቦታታት ከም ሲርከም ፓሲፊክ ቤልት ዝኣመሰለ ንኸባቢ ማእከላይ ኣሜሪካ፣ ገማግም ቺለ፣ ኢንዶኔዥያ፣ ጃፓን፣ ኣላስካን ዝተፈላለዩ ደሴታትን የጠቓልል። ካልእ ብርቱዕ ምንቅጥቃጣዊ ንጥፈታት ዝረኣየሉ ከባቢ ብኣልፓይን ሂማላያን ቤልት ዝፍለጥ ንኣኽራናዊ ዞባታት ማእከላይ ባሕሪ ብምጥቕላል ክሳዕ ኣኽራናት ሂማላያ ይዝርጋሕ።